ሰላም ዝኸበርኩም ተኸታተልትና ምሳና ምስ ሩፍ ዳቪ ሜድያ ይኹም ዘለኹም መጀመርያ እንኳዕ ብድሓን መጻኹም ናብ ሩፍ ዳቪ ሜድያ ንሕብረተሰብና ኣብ መዓልታዊ ንጥፈታቱ መሃርና ዘናጋዕን ጠቃምን ዝበልና መደባት ክንቀርበልኩም ኢና። መጀመርያ ግን ነዚ ቻነልና ሓደስቲ ዝኾንኩም ሰብስክራይብ፣ ሼር፣ ላይክ ብምግባር ተታውዑና ንላብኩም የቀንደና። ሰላም ተኸታተልቲ መደባት ሩፍ ዳቪ ሜድያ ከመይ ፀኒሕኩም እምበር ከስለሙን ከምቲ ልሙድ ሓደ ንሕብረተሰብና ይምህርን ይጠቅምኒ ዝበልክዎ ቪድዮ ሒዘ ናብኹም መፅእ ኣለኹ። ክሳዕ መወዳእታ ብፅሞና ክትከታተሉኒ ብክብሪ ይዕድም። መጀመርያ ግን እቶም ሰብስክራይብ ዘይገበርና ንቻነልና ኣብ ምዕባይ ሰብስክራይብ ብምግባር ሼር ብምግባር ክትሓገዙና ብክብሪ ንዕድመኩም። Thank you نافتا فيديو قبلكم. اوكي بار اتا لو معنتي زرقكم فيديو بزعبه سيفتي فور كيندر نقول كمي دخلوا وحس زغنا طاقم تليفون نقبر مالتي اب غزاب زغنا لو ياب زغنا زي قلع التليفون دحر كنبوم دلينا دحر نصا تليفون هبنايم اب يوتيوب اتيم زرين كري يخوليم እንታይ ዳ ወይ ምሶም ተለና ትዝሪኦ ሎ ክንቋፃሮም ንኽድና ግን ካብኦም ርሕቕ ኢልና እንድሕር ሃሊና ደስኦም ክርኢ ይኽእሉ እዮም ክትቋፃሮም ቁርተ ክብድሉ ግን ንዚኣ ሓንቲ መፍትሒ ትኸውን ኣብ ናይ ሳምሰንግ ፊቸር ዘላ ናይ ኪንደር ሳምሰንግ ኪድስ ዘላ እዚኣ ትሪኣ ኣለኹም ብጣዕሚ ፅብቕቲ እያ። ንዓጠዋ ደንቀፂልኩም ኣብዛ ተሓደላ ስታርት በልዋ كسع داونلود يرى تود نتصبيا قد فيها تود زين وديات لنا لا نيكست نبلع شعبزي زغون خنرسع زين غل قلل زبله باسور نهبا وي بزي قد زغون انا حجي حدا خطا كسب 4 خويا دنقطينا انت باسورد كونفيرم ግበራት ለናላ ንዓመሊስና እንተ ጻሕፍና እንደግማ ማለት ሕጂ ከፊታትናላ እዚኣ ትመስልታ አፕ ማለት ሕጂ ዝስ ሁሉ ዝት አይ ዳውንሎድ አኮንዶሉ ንኹሉ በባሓደ ዳውንሎድ ንቆሮ ኣብዝ ኸይና ዳውንሎድ ንብሎንዚ ማን ሃላቶም ቆልዕት ክስልቸውም ይብሎ ምን ክትቆም ከለው ብዙሓሎ ሶም ክጻፍሉ ዝኽእሉ እዚ በባሓደ ንኹሉ ዳውንሎድ ንገብሮ ማለት እዩ። ተንተሪፍ እንደላ አማንዳ ገበርና ንኹለን ነውርደን ማለት ኣብ ሞባይላትና ማለት እዩ። ኩላ ብጣዕሚ ተን አፕ ቆልዑት ክትቆምለን በቀሊሉ ዝኽእሉ እዮም እሶም ካፋን ይገብሮም ኣይስልቸውምኒ ማለት እዩ። እቲ ናትና ኣብቲ ሞባይላትና ሁሉ እንጥቀመላታ ገና ወላ ሓንቲ ኣይጥቀሙልንም ብጀካ እዚኣ ዛኣፕ እዚኣ ካብ ናብ ካሊእ ከፊቶም ክኣፉ ኣይክእሉንም ከመይ ጌርና ናብኡ ንኣቱ ከዓ ከርእየኩም እየ ማለት እዩ። ኦኬ ሕጂ ኮለን ዳውንሎድ ኮይነን ወዲእና ኣለና ኣለዋ ንኣጠቃቅመንካ ኣብዚ ዳእተው እቶም ቆልዑት ክፃወቱ ይኽእሉ እዮም ማለት እዩ። ብዙሕ ንቆልዑ ዝኸውን መፃወታት ኣለዎም ኣብዚ ህንጀሮም ስእሊ ወሲዶም ናቶም ፋን ገብሩ ይኽእሉ እዮም ማለት እዩ። ብጣዕሚ ንቆልዑት ብጣዕሚ ፅብቕቲ እያ እዛ ፕሮግራም ወላ ኣብዚ ማይክ ኣለዎም ኣብዚ መሊኦም ዝኾነ ድምፂ ገይሮም ክትፃወቱ ይኽእሉ እዮም ኣሎ ኢና ንኹለን ንኽፈተሎም እንተ ክትጥቀሙለን ኩለን ክትቆምለን ይኽእሉ እዮም ማለት እዩ። ኦኬ ሕጂ እምበር መጀመርያ ካብዚኣ ንውፃእ ካብዛ ኣፕ ባክ ምስበልና ፓስወርድ ኣተሓተና ኣሪኹማ ሕጂ እዚኣ ዘለታ ፅቡቕቲ ነገራ ወፂም ከውን ኣብ ካሊእ ክኣትዉ ይክእሉ እዮም ዝኾነ ፓስወርድ ዋላ ታቦ ፀገም ደሎ ዋላ ዝሃቡ ታቦ ኣይትሕልፎምና ሕጂ ኣነ ክኣትወ ምእንቲ
هو تقابزي اوكي وات يلوخ مالتي حتى تقوم كلهم اب تقوموا اب تليفونكم نعاهم كتبهم كلهم ترى لهم زي لا تا سامسونج كيدز تبلنا انت تليفونكم كفتا بيلكم انت سامسونج كيدز تبلنا طويكم تهبوهم مالتي ولا حنت خغبروا ايكولوني مالتي ولا بتناتكم غاليرون كاتو يكون بحز يفقدكم نو غالير ماي غالير تبلا بس عصوي مالتي بارنت كان هيل نسدرم ساعتو منالات دلي وسدي خاطو صلم ترى زي كوينو ولا حنتي كتقوملا ايكولوني مالتي بفلاي تم قلعو زلونا كل غزي قلعو موبايل كتصاوت صفوتو مخا يوتيوب دحر زي نفقدو لهم كنا وي زيكون ناي يوتيوب فيديو تدحر زري خوينو قصالي توم ناس دقنا دي حرزي احنس علمنيا تنقمر لا بمول انت فيشرز تناب ابس تحر لميلومن بتاع متصباتيا اهوكا كفوتو مالتي ذا فيديو تقاميت كوينا انت حر رخيبكم ناب كالوت نختباطح شير غبروا انترا زخونه ريتو تلكم كا اب كومنت غودو فلاي اند حرفتهم ها لايك غبروا توم سبسكرايب زغوركم كا سبسكرايب غبروا يمحصنكم كسع موداتا سلامسايصناكم ثانك يو كسع زن اصل فيديو حزن موزكم تشاو باي باي